ዮሐንስ ምዕራፍ 14 ልብኹም አይሸበር እግዚአብሔር እመኑ በአይውን እመኑ ኣብ እንዳበይ ብዙሕ መንበር ኣሎ እንተዘይህልፍ ስፍራ ከዳለወልኩም እኸይድ ኣለኹ ኣይምበልኹኹም ነይረ ከይደ ስፍራ ምሰዳለኹልኩም ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትነብሩ ተመሊሰ ክመጽእ እየ ናባይ እውን ክወስደኩም እየ ናብቲ ኣነ ዝኸዶ መንገዲ ትፈልጥዎ ኢኹም ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና ነቲ መገዲ ድኣ ከመይ ጌርና ኢና እንፈልጦ በሎ ኢየሱስ ድማ ከምዚ በሎ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣብ ዝመጽእ የለን ንዓይ ፈሊጥኩምኒ እንተትኾኑስ ነቦይ እውን ምፈለጥኩምዎ ነርኩም ካብ ሕዚ ግና ፈሊጥኩምዎን ርኢኹምዎን ኣለኹም ፊልጶስ ከዓ ጎይታይ ንኣብ ደኣ ርኤና እምበር ይኣኽለና በሎ ኢየሱስ ድማ ከምዚ በሎ ፊልጶስ እዚ ክንዲዚ ዝኣክል ግዜ ምሳኻትኩም ክነብር እንተለኹ ዶ ኣይፈለጥካንን ኢኻ እቲ ንዓይ ዝረኣየ ንዓብ ረኣዮ ከመይ ኢልካ ደኣ ንኣብ ኣርኤና ትብል ኣለኻ ኣነ በቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ እቲ ኣባይ ዘሎ ኣብ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ቃል ካብ ባዕለ ኣይኮንኩን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣብ እውን ኣባይ ምህላው እመኑ እንተዘይኮነስ ስለቲ ግብርታት እኳ እመኑኒ እቲ ብኣይ ዝኣምን ኣነ ዝገብሮ ግብርታት ከም ዝገብር ናብ ኣቦይ ስለ ዝኸይድ ድማ ካብዚ ዝዓቢ እውን ከም ዝገብር እማን እብለኩም ኣለኹ ኣብ ብወልዲ ምእንቲ ክኸብርስ ብስመይ ትልምንዎ ኩሉ ክገብረልኩም እየ ብስመይ ዝለመንኩምዎ ኩሉ ድማ ክገብረልኩም እየ ትፈትውኒ እንተኾይንኩም ትእዛዛተይ ሓልው ኣነ ከዓ ንኣብ ክልምኖ እየ ንሱ ድማ ንዘለኣለም ምሳኻትኩም ዝነብር ካሊእ መጸናንዒ ክህበኩም እዩ ንሱ ከዓ ናይ ሓቂ መንፈስ እዩ ዓለም ዘይሪኦን ዘይፈልጥን ብምዃኑ ክቕበሎ ይኽእልን ንስኻትኩም ግና ምሳኻትኩም ዝነብርን ኣባኻትኩም ዝሓድርን ስለ ዝኾነ ትፈልጥዎ ኢኹም ኣነ ደኽታማት ክትኮኑ ኣይሓድገኩምን እየ ናባኻትኩም ክመጽእ እየ ደጊም ድሕሪ ቁሩብ ግዜ ዓለም ኣይርአንን እዩ ንስኻትኩም ግና ክትርእዩኒ ኢኹም ከምቲ ኣነ ሕያው ዝኾንኩ ንስኻትኩም እውን ሕያዋን ክትኮኑ ኢኹም በታ መዓልቲኣ ኣነ ኣብ ኣቦይ ንስኻትኩም ከዓ ኣባይ ኣነ እውን ኣባኻትኩም ከም ዘለኹ ክትፈልጡ ኢኹም እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ ነቲ ዘፍቅረኒ ድማ ኣቦይ ከፍቅሮ እዩ ኣነ እውን ከፍቅሮ እየ ርእሰይ ከዓ ክገልጸሉ እየ እቲ ኣስቆሮታዊ ዘይኮነ ይሁዳ ድማ ጎይታይ እቲ ንዓለም ዘይኮነ ንኣና ርእስኻ ትገልጸሉ ከመይ እዩ በሎ ኢየሱስ ድማ ከምዚ ኢሉ መለሰሉ እቲ ዘፍቅረኒ ቃለይ ክሕሉ እዩ ኣቦይ ከዓ ከፍቅሮ እዩ መጺና ድማ ኣብኡ ክንሓድር ኢና እቲ ዘየፍቅረኒ ግና ንቓልያ ይሕልዎን እዩ እዚ ትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣብ እዩ እምበር ናተይ ኣይኮነን ገና ምሳኻትኩም እንተለኹ እዚ ነገራት እዚ ነገርክኹም እቲ ኣብ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ነቲ ኣነ ዝነገርኩኹም እውን ኩሉ ኸዘክረኩም እዩ ሰላም ሓርገልኩም ኣለኹ ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም ዝህቦ ኣይኮነን ልብኹም ኣይሸበር ኣይፍራሕ እውን ኣነ ክኸይድ እየ ናባኻትኩም እውን ክምለስ እየ ዝበልኹኹም ሰሚዕኹም ኣለኹ ትፈትውኒ እንተትኾኑስ ናብ ኣብ ብምኻደ ምተሓጐስኩም ነርኩም ኣብ ካባይ ይዓቢ እዩ እሞ እቲ ነገር ምስ ኮነ ምንቲ ክትኣምኑ እንተይኮነ ሕዚ ነጊረኩም ኣለኹ ገዛ እዚ ዓለም እዚ ይመጽእ ስለ ዘሎ ደጊም ምሳኻትኩም ብዙሕ ኣይዛረብን እየ ንሱ ኣባይ ሓንቲ ስልጣን ይብሉ እንተኾነ ኣነ ንኣብ ከም ዘፍቅሮ ዓለም ምእንቲ ክትፈልጥ ከምቲ ኣብ ዝኣዘዘኒ ገብር ኣለኹ ተስኡ ካብዚ ንኺድ